الهلال، واهتفي بالحب أهلا رمضان. الحمد لله، والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته። ዝኸበርኩም ኣሕዋት፣ ከምቲ ልሙድ ብቐጻልነት ነውርዶ ዘለና ሕቶን መልስን ናብኡ ንቕጽል። ሎማዓንቲ ሰለስተ ሕቶ ኣዘጋጂና ኣለና። ኣቡ ሳልሕ ድማ እንታይ ከም ዝበሉ ዑለማእ ብዛዕባአን ከብርሃልና እዩ። እታ ቀዳመይቲ ሕቶ፣ ዘየፍጥሩ ግን ከኣ ጸወምቲ ከም ዘፍጥሩ ገይሮም ዝወስድዎም ነገራት እንታይ እዮም? ካልኣይቲ ሕቶ፣ ለይለተል ቀድር ዕለት 27 ረመዳን እያ ዝብል እምነት ምሕዳር ከመይ እዩ? ሳልሰይቲ ሕቶ፣ ብዝሒ ክትማ ድዩ ዝምረጽ ወይ ነቲ ቁርኣን ብተደቡር ምስትንታን ክትቀርኦ ወላ እውን ውሑድ ይኹን? እዚአን እተን ሕቶ። بارك الله فيك، تفضل وجزاك الله خيرا. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ፣ السلام عليكم ورحمة الله وبركاته። ቀጺልና ሓውና ኣቡ ዓብድራሕማን ዘቕረበን ሰለስተ ሕቶታት ዑለማ እንታይ ዓይነት ፈታዋ ወይ መልሲ ይህብሉ፣ ሓቢርና ንስማዕ። ረቢ ይወፍቐኒ ይወፍቕኩም። ካብቶም ንጹሃት ባሮቱ ረመዳን ብምሉኡ ምስኡ ለይለተል ቀድር ዘርከቡን ዝተዓወቱን ክገብረና ድማ ندعو الله سبحانه وتعالى። እምበኣር እታ ቀዳመይቲ ሕቶ እንታይ እያ ትብል ዘላ? ጸዋማይ ዘፍጥሩ ኮይኖም ዝስምዕዎ ነገራት እሞ ኸኣ ዘየፍጥሩ ነገራት እንታይ እዮም? ልክዕ እዩ። ብዙሕ ነገር ኣሎ ዘፍጥር ኮይኑ ዝስምዓና። ላኪን ብመለክዒ ናይ ሸሪዓ ግን ንስያም ኣየባላሽውን እዮም። ካብኣቶም ነብስኻ ክዝሕለኒ ኢልካ ምስ ትሕጸብ ወይ ክፈኹሰኒ ኢልካ ምስ ትሕጸብ ስያም ኣየባላሽውን። ካልኣይ፣ ስያም ከም ዘለኻ ረሲዕካዮ ምስ ትበልዕ ወይ ምስ ትሰቲ ስያም ኣይባላሽውን። ሳልሳይ፣ መርፍእ ምስ ትውጋእ ወይ ክታበት ምስ ትውጋእ፣ እዚ እውን ንስያም ኣይባላሽውን እዩ፣ እንተ ደኣ እቲ መርፍእ መግቢ እንተዘይኮይኑ ማለት እዩ። ራብዓይ፣ ነጥቢ ናይ እዝኒ ስያም ኣይባላሽውን እዩ፣ ግን ኮቦሮ እዝንኻ ነዃል ክህልዎ የብሉን። ሓሙሻይ፣ ክሬም መለስለሲ ቆርበት ስያም ኣይባላሽውን እዩ። ሻድሻይ፣ ነጥቢ ናይ ዓይኒ ስያም ኣይባላሽውን እዩ። ሻውዓይ፣ እዝኒ ምሕጻብ ጨዳድ እንተዘይብሉ ስያም ኣይባላሽውን እዩ። ሻድሻይ፣ ጥፍጣፍካ ክትውሕጦ ስያም ኣይባላሽውን እዩ። ታሽዓይ፣ መቓረት ናይ ምግቢ ክትፈልጥ ኢልካ ብመልሓስካ፣ ብጫፍ መልሓስካ ክትጥዕሞ ኣድላይ እንተ ደኣ ኮይኑ ስያም ኣይባላሽውን እዩ፣ ግን ክትውሕጦ የብልካን። 10ይ፣ ስኒ ይኹን ኩርምቲ ምስዳድ ስያም ኣይባላሽውን እዩ። 11፣ መደንዘዚ መርፍእ ወይ ድማ ሙኸድር ማለት እዩ፣ ክትውጋእ ስያም ኣይባላሽውን እዩ። 12፣ ናይ ከንፈር መለስለስን ሕብርን ክሬም ክትገብር ስያም ኣይባላሽውን እዩ። 13፣ ናይ ኣዝማ ስፕረይ ወይ ድማ መንፋሕቲ ማለት እዩ። እዚ እውን ስያም ኣይባላሽውን እዩ። 14፣ መወጽ ክትጥቀም፣ ወላ እውን ድሕሪ ዙህሪ፣ ከምኡ እውን ማዕጁን ክትጥቀም፣ እቲ መቓረቱ ጥራይ ናብ ከብድኻ ክኣቱ የብሉን እምበር ስያም ኣይባላሽውን እዩ። 15፣ ጨና ምልካይ ስያም ኣይባላሽውን እዩ። 16፣ ሕኛ ክትወብእ ስያም ኣይባላሽውን እዩ። 17፣ ተምላስ ብዘይ ድሌትካ ምስ ዝኸይድ ስያም ኣይባላሽውን እዩ። 18፣ ደም ናይ ምርመራ ምውሳድ ስያም ኣይባላሽውን እዩ። 19፣ ኩሕሊ ኣብ ዓይንኻ ክትጥቀም ስያም ኣይባላሽውን እዩ። መበል 20፣ ካብ ኣፍንጫኻ ይኹን ቁስሊ ወይ ግርጻን ዝወጽእ ዝኾነ ይኹን መድመይቲ ስያም ኣይበላሽውን እዩ። እታ ካልኣይቲ ሕቶ እንታይ እያ ትብል? መብዛሕትኡ ሰብ ለይለተል ቀድር ዕለት 27 ረመዳን ገይሩ ዝወስዶ እምነቱ ጌጋ ድዩ ወይስ ኣይኮነን እያ ትብል ዘላ። ጠብዓን እዚ እምነት እዚ ካብ ዜሮ ተበጊሶም ኣይኮኑን ዕለት 27 እዩ ረመዳን ለይለተል ቀድር ዝብሉ። መበገሲ ኣለዎ። ብፍላይ ገለገለ ሰሓባ ዕለት 27 ረመዳን እያ ለይለተል ቀድር ዝብል እምነት ነይርዎም እዩ፣ ዘይነበሮም ኣይኮነን። ግን ናብቲ ሓዲስ ናይ ረሱል ሰለላሁ ዐለይሂ ወሰለም ክንመጽእ እንከለና እንታይ እዩ ዝብለና? ኣብተን መጨረሻ 10 መዓልታት ናይ ረመዳን ኣብአን ምዃና ይገልጽ። ብፍላይ ከዓ ኣብተን ኣውታር፣ ኣውታር ሕጂ እንታይ ማለት እዩ? ዕለት 21፣ ዕለት 23፣ 25፣ 27፣ 29፣ ብዝያዳ ኣብዘን ዕለታት እዚአን እያ እታ ለይለተል ቀድር ዘለዋ። ስለዚ ኣብ 10ቲአን ክትግደስ ኣለካ፣ ብፍላይ ከዓ ኣብተን ኣውታር እዘን ሕጂ ዝበልናየን መዓልታት ማለት እዩ። ሕጂ ካብአን ከዓ ዝያዳ ከዓ ኣብ ዕለት 27 ድማ እንታይ ትገብር? ዝያዳ ትግደስ። ሕጂ እዚ ክበሃል እንከሎ ወላ እውን ልዝብል እንተ ደኣ ዕለት 25 ረመዳን ውዒላ ለይለተል ቀድር ንዓመታ ዕለት 25 ትውዕል ማለት ኣይኮነን። ካብ ዓመት ናብ ዓመት እውን ትቀያየር እያ ይብሉ ዑለማ። ስለዚ ኩሉ ግዜ ስለ ትቀያየር ወላ እውን ለዘበን 27 እንተ ደኣ ውዒላ ንዓመታ ኣብ ካልእ ኣብ 25፣ ኣብ 23፣ 21፣ 29 ክትውዕል ስለ ትኽእል፣ ንስኻ ኣብተን 10 መዓልታት ዘይተኣደነ ጻዕሪ ክትገብር ኣለካ። እተን 10 መዓልታት እቲአን ጽቡቕ ጌርካ እንተ ደኣ ጽዒርካ፣ ብፍላይ ከዓ እተን ኣውታር ዝበልናየን ማለት እዩ፣ ለይለተል ቀድር ከም ዝርከብካ ክትተኣማመን ኣለካ ማለት እዩ። ሕጂ ከም ለበዋ ግን እንታይ ክንብል ንኽእል? ንኣብነት ሓደ ሰብ እዘን 10 መዓልታት እዚአን ብምሉአን ቅያም ክሰግድ ኣይከኣለን። ስለምንታይ? ግዜ የብሉን ወይ ዓቕሚ የብሉን። ካላስ ካብተን 10 መዓልታት እተን ኣውታር ዝያዳ ተገደሰለን። እተን ኣውታር ዕለት 21፣ 23፣ 25፣ 27፣ 29 እዚአን ብዝተኻእለ መጠን ጻዕረለን። እዚአን እውን ብምሉአን ክትጽዕር ኣይከኣልካን፣ ዕለት 27 ግን በል እዚኣ እውን ክትሓልፈካ የብላን፣ ዝያዳ ጻዕረላ ይበሃል። ስለዚ ብኸምዚ ኢና ክንሕዞ ዘለና እምበር ዕለት 27 ነርካ እቲ ዝተረፈ መዓልታት ብምሉኡ ሻላ ርኢኻ ኣብኣ ጥራይ ቴንሽን ምግባር እዚ ጌጋ እምነት እዩ። ስለዚ ኣብ ኩለን ኣብተን 10 መዓልታት ንገደስ፣ ካብአን ከዓ ኣብተን ኣውታር፣ ካብተን ኣውታር ድማ ዝያዳታ ዕለት 27 ማለት እዩ። እዚኣን ክልተ ሕቶታት ማለት እዩ መሊስናየን። እታ ሳልሰይቲ ሕቶ ድማ እንታይ እያ ትብል? ሓደ ሰብ ቁርኣን ክቐርእ እንከሎሲ ብብዝሒ ክኸትም ዶ ይሓይሽ ወይስ ኣስተንቲኑ ነቲ ቁርኣን ክቐርኦ ወላ እውን ይውሓድ? ሕጂ ዑለማ እንታይ እዮም ዝብሉ ኣብዚ ጉዳይ እዚ? ጠብዓን ኣላህ ስብሓነ ወተዓላ ኣብ ቁርኣን ኣልከሪም ንቁርኣን እንዳስተውዓልና ኣስተንቲንና ክንቀርኦ እዩ ኣዚዙና። ብተደቡር ማለት እዩ። ሕጂ ብዝተኻእለ መጠን ንስኻ ነቲ ቁርኣን ትርጉሙ እንዳስተማቐርካ ክትቀርኦ እዚ እቲ ዝበለጸ። ላኪን ኣብ ኣጅሪ ምብዛሕ ክንመጽእ እንተ ደኣ ኮይንና ድማ ብዙሕ እንተ ደኣ ኸቲምካ ብዙሕ ኣጅሪ ከም ዘለዎ እውን ኣይትረስዕ። ስለምንታይ? ምኽንያቱ ንሓንቲ ሓርፊ 10 ኣጅሪ ስለ ትወስደላ። እሞ እንታይ ክገብር ኣለኒ? ቀስ እንዳበልኩ ወላ እውን ሓንቲ ኾትማ ወይ ፍርቂ ዶ ክበጽሕ ይሕሸኒ ወይስ ቅልጥፍ ቅልጥፍ ኢለ ክኸትም ክልተ ግዜ ሰለስተ ግዜ ብውሕድ ሓንሳእ ክኸትም ይሕሸኒ ዝብል ሞጎት እንተ ደኣ መጺኡ ወይ ሕቶ ማለት እዩ። ሕጂ ነዚ ክልተ መስመር ክትሕዝ ከም ዘለካ ጥራይ ኢኻ ትመኽሮ። ንሱ ድማ እቲ ሓደ መስመር ቀስ ኢልካ ነቲ መዓኒ ትርጉም ናይ ቁርኣን ኣልከሪም እንዳስተውዓልካ ኣብ ውሽጢ ወርሒ ሓንቲ ከም ትኸትም ትገብር። እቲ ሓንቲ መስመር ድማ ናይ እንታይ ትገብራ? ናይ ሰሪዕ ትገብራ። ማለት እቲ ኣሕካም ተጅዊድ ብምሉእ ዘማልአ ኣቀራርኣ ኮይኑስ ቅልጥፍ ቅልጥፍ ኢልካ ትቐርእ። ሕጂ በዚ እታ ኣጅርኻ ዝያዳ ተብዝሕ ኣለኻ። በዚ ሓደ መስመር ድማ ተደቡር ዘለዎ ኣቀራርኣ ውሽጢ ወርሒ ሓንሳብ ትቐርእ። ብኸምዚ እንዳገበርካ ክልቲኡ ጋጢምካ ክትከይድ ትኽእል ኢኻ። እዚ እቲ ዑለማ ዝህብዎ መብዛሕቶም ማለት እዩ ፈታዋ ወይ መልሲ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. الهلال، واهتفي بالحب أهلا رمضان.